ኤር ኤክስፕረስ ሚዲያ ከመቀጸልታ ናይዚ ኣብ ታሪክ ብሽክለታ ሃገርና ዝተመርኮሰ ኣብ ሰሙን ነቕርቦ ዘለና ቃለ ምሕተት ሎሚ ከዓ ንግድም ተቀዳዳማይ ፍስሓጼን ዘረኣጼን ወዲ ኣርባዕተ ሒዝናልኩም ቀሪብና ኣለና። ህቡብ ተቀዳዳማይ ፍስሓጼን ወዲ ኣርባዕተ ብ1957 ብናይ ጋንቲ ኣባንቲ ብሽክለታ ውድድሩ ከምዝጀመረ እሞ ንገር ካብቶም ብቀዳማይ ወረዶ ዝፍለጡ ገዳይም ተቀዳደምቲ ከም በዓል በርበረ፣ ኣልኣዛር ክፍሉ፣ ፀጋይ ስብሃቱ፣ ላምቤርቶ ካዚኒ፣ ወልዳይ ወልደ ሰማዓት ዝኣመሰሉ ከም ዘርከበሎም ክሳብ 1973 ንዓድድ ጥልያን ዝኸይድ ከዓ ምዞም ብካልኣይ ወረዶ ዝፍለጡ ህቡባት ተቀዳደምቲ ከም ዝተወዳደረ ይፍለጥ። ፍስሓጼን ወዲ ኣርባዕተ ብዙሓት ሰዓብቲ ወይ ቲፎዞ ከም ዝነበርዎ እዚ ከዓ በቲ ዘርእዮ ዝነበረ ተወዳዳርነትን ሓያል ድሌት ናይ ምቅድዳምን ከም ዝኾነ ብፆቱ ይምስክረሉ። ወዲ ኣርባዕተ ኣብ ግዜ ውድድር ፍሉይ መለለዪ ነይርዎ። እዚ ከዓ ናይ ምምላእ ፈተነታት ወይ ስካቶ ብምግባር ነቲ ፀወታ የበራብሮ ወይ ሂወት ይህቦ ከም ዝነበረ ይፍለጥ። በዚ ኣፀዋውቱ ከዓ ቲፎዞሆ ከብል ይውዕል ከም ዝነበረ ይምስከረሉ። ፍስሓጼን ወዲ ኣርባዕተ ካልእ መለለዪ እውን ነይርዎ። እዚ ከዓ ኣብ ግዜ ውድድር ገለ ደገፍቱ ማይ ግጭብዎ ከም ዝነበሩ እሞ ሓይሊ ረኺቡ ስካቶታት ወይ ናይ ምምላቕ ፈተነታት ይገብር ከም ዝነበረ እሞ ክሳብ ኣካየድቲ ኮሚቴ ከም በዓል ኣቦይ ካሕሳይ ሚካኤል ማይ ከይትግጭብዎ ኢሎም ይኽልክሉ ከም ዝነበሩ ይትርኽ። እሞ ኣብዚ ምስ ህቡብ ተቀዳዳማይ ወዲ ኣርባዕተ ዝገበርናዮ መሳጢ ቃለ ምሕተት ነሰጋግረኩም። ቀዲም ተቀዳዳማይ ፍስሓጼን ዘረኣጼን ወዲ ኣርባዕተ ዕድመና ኣኽቢርካ ኣብዚ ናይ ሎሚ መደብ ሳና ቃለ ምሕትት ክትገብር ብምንፃኻ ኣዝና ንመስግነካ። ምሳይ ኮይኑ ነዚ ፕሮግራም ዝመርሖ ቢንያም ኣስመላሽ ኣሎ። ቢንያም ኣስመላሽ ከም ትፈልጦ እሱን ተቀዳዳማይ ነበር። ሕጂ ከዓ ኣብ ስፖርት ንጡፍ ኮይኑ ዝዋሳእ ዘሎ እዩ። ስለዚ ናይ ሎሚ መደብና ብምክንያት ፌስቲቫል ኣብ ብዙሕ ዓለምና ዝካየድ ዘሎ ናይ ኤርትራውያን ፌስቲቫል ብፍላይ ኣብዚ ኣሜሪካ ዋሽንግተን ዲሲ ዝካየድ ዘሎ እንድዩ ንዑ ኣመልኪትና። ግን ብዓብኡ ከዓ እቲ ታሪክ ክስነድ ስለ ዘለዎ ናታትኩም ታሪክ ቀሊል ስለዘይኮነ ንዑ ኢና ነዚ መደብ ሰሪዕናዮ ዘለና። ስለዚ እቲ ሕቶታትና ክንጅምር ብመጀመርያ ፍስሓጼን ዘረኣጼን መን እዩ? ፍስሓጼን መዓስ ጀሚርካ ውድድር? ታሪክካ እስከ ንገረና ሕፅር ብዝበለ። ኣነ ሕፅር ዝበለ ክነግረካ 55 ኩዕሾ ፀውሕ ነ 56 57 ሽለታት ኣሪና ጋንታባንቲ ንኽወይ ነርና በዓል ካብኡ ሓደ ዓመት ምስ ኮይና ካብኡ ምስቶም ንኣሽቱ ክንኮይ ጀሚርና ኣብ 58 59 ብቶም ዓበይ ተሓሊፍና ኣራይ
ሓምሳን ሰዓትን ንሓልፍ ከለና ቀዳማይ ፍስሓጼን ዘረዝዮን ካልኣይ ኣነ ካምቢራቶ ናይ ካልኣይ ዲቪዝዮን ናይ ኤርትራ ካላንኪ ጥልዕኒ መርሓ ኢና ነይረ ሽዑ ካላንኪ ናይ መኪና ናይ ብሽክሌታ ንሱ እዩ ነይሩ ፍሉጥ እዩ ነይሩ ኣብ ኤርትራ እዚ ኣነ ካልኣይ ብልጫ ናይ ኤርትራ ይወፅ ምስኻን ቀዳማ ይወፅ እዚ ወዲና ካብኡ ኣብ ዓበይ ተሓሊፍና ዓበይቲ ተሓልፍና ኣብ ስሳን ሰለስተን ኣነ ኣብ ጎደና ምሌሊክ ኣብዚ እንዳማርያም ኣብኡ ብሮቤ ገብርኤል ምዕልቶ ስዒረ ሽዑ ሓንቲ ቆርሳ ቦርታን ተወርሳ ናይ ገብርኤላ ሓንፈት ሞተት ሓደ ጥልያን ኮባ ማዛልያ ዝወረ ኩሉ ጌርላ ሽዑ ንሳልምብን ኣነ ስዕረዮ ኣዲበ ሓንቲ ዙርያ ከርፈ ንኮሉ ኣዲበ ኣርክበ ብዙር ስዒረያ እታ ቆርሳ ቶክዮ ከይዳ ከኣልኩን በር ኣብ ኣስመራ ፅቡ ከይደ ኣብ ኤርትራ ኣብኡ ድሓደ ብዝሕሪኡ ከዓ ኣብዚ ቁርሳ ካልኣይ ኣብ ምስ ለጃነ ነረ ኣብ ለጃኑ ክንገይ ከለና ብዙሓት ነይሮም ተቀዳደምቲ ካብቶም ጥልያ እንተርፍ ነብሩካ በዓል ኣልኣዛር ነይሮም ኣልሳልምቤኒ ኣሶላ ብሓንቲ ቀዳድም እዚ እኳ ቀሲለ ገልፀልካኢና ኣነ ርክቦሎም ኒ ካብቶም ጥላንዲ ወይ ነበሩ ቀሲለ ገልፀልካ እ እዚ ሕፅራ ብለ ክነግረካ ኣብ ስሳን ሸውዓተን ካን እታ ድመለት እቲ ኮርሳ ዝሰዓርክዋ ኣዝመራ ዕረበልዕጅ ሳልሳይ ብልጫ ናይ ኤርትራ ዚሮ ክንገብር ከለና ኣዲሜም ኣብዚ ናይ ዓተኮሎም ኣውረልዮ መንሳ ይመፅ እዩ ኣውረልዮ መፅ ዕና ከድና ከድና ንሳቶም ተጠቃሚቶም ጠጠው ኢሎም ኣሃል ኣውረል ልቢ ትግራይ ገዲፈ ዮ ኣነ ኣስመራ እቲ ኣብ ኣስመራ ሓደ ሰዓት ገዲፈ ማለት ንሳቶም ምሕላፍ ግዜ ስለ ድመፁ ንቅፅዮም ኣውረልዮ ዝዕሊ ፍርቂ ሰዓት ኣብኡ ከም ካልኣይ ብልጫ ናይ ኤርትራ ወፅ ከምዚ በዓላ ብሽክሌታ ባላሸ ነረ በዚ ከምኡ ኣብዚ እንዳማር ኣብዚ ናይ እንዳዘናዳይ ከም ቤት ፍርቲ ኣብኡ ሓደ ቆርሳ ዝበለፀ ቆርሳካ ንስዒረ ብለካሲ ኣረጊት ብሽክሌታ ነራ እንዳለቀብካ ቦንባ ካብቲ ሓደ እንዳለመንካ እዩ ነይሩ ከምዚ ናይ ሎሙ ይኮነ ብሽክሌታ ገለፃ እዞም ዘለዉ ኣበይ ክሪአ ድ ብሕልሚ ንሪአ ነርና ሽ ስለዚ ኣሲለ ገልፀልካየ ምስቶም ናይ ጥልያ ንጎይ ነበሩ ረፍ ኣርኪበሎም እየ በዓል ሳምሶን በዓል ብርሃኖ ወልደ ማርያም በዓል ኣርኣዛን ብዙሓት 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 ተቀዳደምቲ ሓሊፎም ኣለዉ ዓዲ ኩላና ስለዚ ካብቶም ታሪክ ናይ በዓል በርበረ ታሪክ ኩሉ ገልፀልካ ክእል ኣለኒ ኩሉ ኣለኒ ሓርካ ስእልታት ኣብ መንጎኸን ኣብዚ ናይ ቦሎኛ ኮርሳ ኩዕሾ ጥራይ ፃወቲ ነይሮም እዞም መራሕቲ ናይ ሚላኖ ብዝለታ ክትቀዳደም ኢልዮም ኣርባዕተ ኣርባዕተ ሰዓ በዓል ካካይዶ ኢሎምኒ ፀዋዓዮም ተቀዳደምቲ ንኩሎም ፀውዐዮም ኮርሳ ጌርና ተኸስተስዒሩ ሓደ ወዲ ጀርመን ንእሽተይ ሳልሳይ ኣነ ሳልሳይ ወፅ ከምኡ ጌርና ሓደ ምዕልትካ ምስቶም ጥልያን ከቦሎኛ ከም ኮርሳ ጌርና ምስም ብደቃይ ክንበለ ፅቡቅ ኬና ብጣዕሚ ብናእሽቲ ነሮም ንበፁ ፅቡቅ ኬና ከምኡኢና እታ ኮርሳ ዛዕቦ ተስዓን ሓደን ጎይና ኢና ኣሎ ከና ብቪድዮ ካሴት ኣሎ ካብኡ ንወድሐ ንክእል ኢና ስእልታት ኣሎ ኩሉ ኮፍ ኢለ ክሪእካ ከእዩ ዝሕፅር ሕፅር ኣብለ ነክረካ ዘለኹ
ኣኽሊሉ እዋ ሓራይ ፅቡቅ ፅቡቅ ፍስሓጼን ምናልባት ኣብዚ ትነግረና ዘለካ ታሪክ እቲ ጋንታታት ነረን ስካብ ጋንታ ለናኞ ትበሃል ጋንታ ነርካ መስለኒ ለናኞ ካልኦት ጁኒየር ነራ ኣዝማራ ሕጂ ወዲ ጋንቱ ንፍስሓጼን ገለይስስ ነርካ ዳሓሪ መፅዩሓሪ ቅባንክኤል ነሮምሳኹም ባሓሪ ቅባንክኤል ተወሰወ ልጅጋንደ ምሳይ ነይሩ ሓደ ቤረ ስንደስሪ ኣብዚ ጣና ነይሩ ስዋ ምሽክናይ መት በር ሳና ጎይ ነይሩ ንጎይ ኮለና ሰም ናእሽ ብዙሓት ፅልያ ነይሮ ሳናድ ጎይ ኣበስመራ ተወሉ ስለዚ ሓላፍፅ ነይሮም ጥያ ነይሮም ትሉ ኮርሰና ንኸይ ነርና ግና ድሕና ነይሩ ውሽነታ ርእትእታድሓመቐት ናተያ ነራ ተዳመቐት እዳለቀብከም ነበልካ እዩ ተሓርካልዎ ተሓርስ ሕዚ ታናትካ ብሽክለታ ዝሓመቐት ከላ ግን ትስዕሮም ነርካ ንበዓል ኣውሬልዮ ጆቫኒ ንሳቶም ፅቡቅኣውሬልዮ ጆቫኒ ትስዕሮም ነርካ ፍርቂ ሰዓት ገዲሐ ኣት ሕላብ ግዜ ኣት ከሎ ንዑ ካምፔን ሂቦም ኣብ 24 መፅሓፍ ኣላ ሕጂ ዝተዓጂቡ እዚ ምሳይ 24 ኣነ 25 ምንቲ በዓላ ባላሽ ነይረ ስለዚ ንዑ ካምፔን ሂቦም ካልይ ውንጫ ኣነ ሕጂ ኣብቲ ኣብቲ ብሕልፊ መወዳእታ ስሳታት ክትወዳደሩ ከለኩም ክልተ ፍስሓጼን ነርኩም ፍሉጣት ፍስሓጼን ገለሶ ሕጂ ንዓይ ሽመይ ካሕተይ ሚክኤል ባዕሉ ወዲ ኣርባዕተ ኢናብሎ ባሳ ወዲ ኣርባዕተ ዋላ ኣብ ገዛይከን ሕጂ ወዲ ኣርባዕተ እዮም ዘሎ ስድራቤት ወላቶም ደቂ ዓድና ወዲ ኣርባዕተ ሽመይ ጠፍኢ ባሳ ጥራእያ እዋ ሕጂ ኣባይ ክሓተካ ደልየታ ወዲ ኣርባዕተ ብኸመያ መፅአልካያ ምክንያቱ ብወዲ ኣርባዕተ ስለትፍለጥ ብኸመያ መፅአልካ ታሽን ኣብ ጎዘና ምልል ኮርሰ ናገበርና ከለና ሕጂ ክልተ ፍስሓጼን ነርና ፍስሓጼን ግረስስ ፍስሓጼን ዘረኣጼን ኣዛና ሕጂ እንታይ ኢኖም ሓሳብ ሚክኤል ፍስሓጼን ዘረኣጼን ወዲ ኣርባዕተ ኢና ምፅውዑ ባሳ ኢሉ ባዕሉ ኣጠሚቕ ነብቲ ኣሳብክል ኣብዚ እናማርያ ወዲ ኣርባዕተ ስመራ ስለዝኮንካ ድ እወ ወዲ ኣርባዕተ ስመራ ድባት ኣውቀለ ሕጂ ምናልባት ኣብታ ብሽክለታ ብከመይ ረኪብካ እታ ብሽክለታ መጀመርያ መጀመርታ ኩዕሾ እዳተፀምና ኮልና ከምሽሽሮ ምስተማሽቱ ሕጂ ብሽክለታ ገርና ንከይተቃሪና ኣብ ተፃዊና ትመፅእ ገዲሰ መፃእኒ ብሽክለታ ገይረ ሕጂ ኣብ ሓወይ ነይሩ ዕባየ ኩዕሾ ክደፎ ብሽክለታ ትፅቡቅ ኣለካ ብሽክለታ እዩ ኣይወ እስክፍትን ኢለ ጋንታባንታት ተቃርየ ብሽክለታ ይክ ተቃሪና ዳዓር እናልከብካ እናብልካ እናብልካ ገንዘብካ ናይ ነበረ ድሌት ዳኮርሶ ዳኮርሶ ብሽክለታ እታ ናይ መወዳደሪ ብሽክለታ ብከመይ ረኪብካያ ባዕለ ገዜ ተለዩ ባዓልሰሎም ንባ ነይሩ ዓርከይ ንስሑ ግዘኒ ችሊስታ ነይሩ በዓል ካብቲ ሓደ ካብቲ ሓደ እናገበርና ሸርክዮ ገለመለ ማስታ ንቀልና ማነብሪ ናይ ኮርሳ ገርና ኣላ ሓንቲ ስፖርት ዩ ብዓ ጎይ ነሩ ካልኦት በዓል ፍስሓጼን ዝበለፀ ብሽክለታ ነይሮ ብዓል ሳልምድየኒ ካብ ኣኩለካ ኣይስበሮም ኣይበላ ባዓሊማነ ገርም እዩ ወዲ ኣርባዕተ ከምቲ ዘዕልሉና ንስኻ ኣብቲ ግዜካስ ብዙሓት ሰዓብቲ ነይሮም ኻ ብዙሓት ቲፎዞ ነይሮም ኻ ቲ ስመርአ ንዓይ ድፈቱ የለን በርከ ኣነ ተፃውተ ዝፃውቶም እየ ነረ ንሳቶም ተኣኪቦም እንኸዱ ሳሓደ ብሎም ነረ ታፀወታ ኣደ ዝበራብሮም
ኣብ ኣዲስ ኣበባ መስገና ኣምሓሩ ነይሮም ትግራይ ነይሮም ንሕና ሕጂ ሽዱሽተ ናይናሓና ኤረትራዋት ብሓር 250 ኪሎ ሜትር ንግብር ከለና መጀመርታ ከይደ ሕጂ እቲ ትራፊክ ንዓይ ኣዝርፍ ንዝወሰኒ ኣብ ካልእ ዓዲ ወሲድ ኣሎ ዋ ኣዋ ፈጠን እዚ ማሰጃረ ትገብር ናይ ቴለ ነበረ ኦግሰረ ነበረ ጠላሁን ሽሞ ዋ ጠላሁን ብራዋ ሕጂ ንርሲ ታጎ ሞ ተጎርቲ ምድዕሪት ምለሰው ምለሰው ምለስ ኢልዎ እዚ ተልኩ በዚ ዲቶ ዘና ዝርት ኢሉ ገለያ 6-5 ኪሎ ሜትር ኸልና ተመሊሸ ኣርኪቦምኒ በርከ ኣውት ክአ ሕጂ እናተፃረፍኩ ኣነ ምስ ትራፊክ ዳሓር እንደገና ከናዲም ታብ ለከታብሽለታ ርግጃ ነይረ ስማነ ሓዲምና ድሓር ከመይቲ ክለቤት ገረ ናይ ተወርሳካ እዮ ማደ ስዕርዋሸው ሕጂ ፀቡ ፀወታ ነገራየ ከይዲ ሎምቢ ክልበለ ነካቸው ኣትሪፍኒ ገሩም እናተፃረፍኩ መፅ ብድመቃቸው እዩ ኣትሪፉካ ከመይ ኢሉ ትሪፉካ እንዳሰዓርካ እታ ኩርሳ እዮም ኣነ ስዒርዋ ግና ኣነ 10 ኪሎ ሜትር በርነት እቲ ትራፊክ ኣጥፊለ እዩ ኣብ መንጎኡ ምሰርከቡ ንኸ እንደገና ሃዲመ እዮም ሃዲመዮም እዮም ኣነ መፅ ምሳይ ሽቡርቱ ፃዕሪ ስለ ዝገብርኩ እስትራቦ የማነ ክታ ኩርሳ ሳዕሪ እዮ ኣነ ስትራቦ እግራይ ሕመንገለየ ዘማደ ስዒርዋ ካዓላይ ንዓናይ ዝነርኪደል እዮም ኣርኪቦም ንምሶም መፅ ሓምሻድሻድሻት እዮም ሶም ስለዚ እቲ ፀወታ ገፃውትክዎ ከምቲ ዝበሎ ንሱ ቅድም ካብ ዘረባ መልሓሰ ዳሓይኹ እምበር ኣልሜኖ ዝሰርበ ከም ኮስተኒ ነይሩ ጣዕማዊ ጣዕማዊ ናይቆጥኩን ድሕሪ ከም ዓጥዕጋን ተመሊሸ ካብ ናይ ሰብዓን ሽዱሽተን ኣብ ኣስመራ ብሽነታት ክልክለን ነይረን ኣነ ዓጥዕጋን ነይረን ተመሊሸ ፓትንቲ መርዓ ሓፍተይ ነይረን ባሓሩ ቶም ተፃወቲ ሽነታት ቀራደምቲ ወፅኦም ነይሮም ተገልጣሓረታትሳቶም ዳሓላ መጎም ደረባዕተ መፅ ኣሎ ኢሎም ኣዲስ ኣበባ ዋና ናንታይ ኢና ዚ ኣመጠጠም ስጃን ኣይቲ ከይድ ንኸኢሎም ከልኪሎም ክምለስ ናዓጥልያን እዚና ኸኢሎም ሸየፃልና ምንታይ ንገብርካ እንተኸልኪልና ከምዚ ናብ ገ ደሊ ከመይ ገርና ናን ንዓና ከያስርካ ገ ነጋሲ ትፈልጦን ኢኻ ናይ ተልክ ተሓላፍ ንበሪ ንሱ ፀውዕን ከያስራ ንዓኺ ኣይወ ሰባ ከድና ኮርሳ ጌርና ታብ ንኩለከ ሽዑብ ዲያልና መንተ ብገለ ኮሎምፒክ ኣብ ገለ ይበሃል ነይሩ ኣብ መንጎ ድዓ ባኦም ገዲፈ ታዊ ስርዕልተ ነይሮ ምስሓርነ ድሓር መንጎ ብዓ ክትወፅእ ኣለካ ሎኒ ወፅ ስላት ገረ ንዓጠልያን ዝመፅ ግዲፍን ስለዚ ናይ ቅድም ምስቶም ናይ ዓጠልያን ነብሩ ናይ ምስትልያን ነገዩ ነበሩ ኩሉ ናይ ኣልመን ከም ነበሩ ስመራ ስዓልመን ከም ንቀዳድም ነርኩ ኩሉ ገልፀልካየ ግና እዚ ኮፍልካየ ኣብዝኻም ክንደይ ስልታት ኣሎ ወደይ ምስ ወፀ ክዕልፈካየ እሞ ኣብ ስልታት ክትዕልፎ ለኛም ኣሎ ኛን ንኩ ከሎ ጋንታ ዝባራ ካንኣትዩ ነረ ንሻ ምስ ይረር ከባቢ ይነር ዝፈልጠምዳ ሓላፍፅ ምስም ሓደ ዓመት ጎየ ካብኡዋን ኣብዚ እንዳ ጫማ ፋብሪካ መሪ ምሪከት ኢትዮጵያ ጫማ ፋብሪካ ነይሩ እቶምካን ሽልታ ሒዝና ኢሎም ሓደ ኣርባዕተ ተቀዳደምተ ሒዞም ነይሮም ሓደ ክልተ ዓመት ምሰው ግ
ኣቐረቦ ኩሉ ዓተጋና ይምፅ ናተይ ሰዓብቲ ነበሩ ብሉ እንታይ ስምሎ ኤርትራ እዩ ክንካኽል እርክ ፀወት ክረድኩም በቲ ፀወት ኣፈት ዋላ ኣዲስ ኣበባ ዕድ ወደርባዕተ ምድልኒ ዋላ ኣብ ሱዳን ዋላ ኣብዚ ኢጣልያ ኩሉ ዝያዳ ናትካ ኣብ ዓቐበት እዩ ነይሩ ኣብ ጎልጎል ድዩ ኣብ ቁልቁለት ድዩ ኣብ እንዳ ማርያም እውን ትፈትዎ ነርካ ይብሉካ እሞ ማይካ ፈትዎ ነይሩ ኢሎ ሞ ጎልጎል ካብ ፅቡቅ ኢደ ኣነ ጎልጎል ኩጉለት ፅቡቅ ኢደ ግና እዚ ሕጂ ቀረን ሕጂ ምስምስ ውዕልዮም ከንታ ዝመራ ብርስዕትያ ነራ ረብዓያት ንሶቶም ሰለስትዮም ኣዝማራ ሳሊም ቤን ፍስሓጼን እዮም ኣነ ኣነ ረብዓት ቅንዲኣ ካንዕረበለት ተገብረት ምስ ውዕልዮም ሳልሳይ ኣት ኣዝማራ ሳሊም ቤኒ ቀዳማይ ከልኣይ ፍስሓጼን ሳልሳይ ኣነ ናይ ብሰባ ድኸናሉ ኣነ ዓቐበ ዝኸይድ ፅቡቅ ንስቶም ኣላርእዛር ክፍሉ ሕጂ ዓቐበ ትኸይድ ነይሩ ምስ ዳን ወፅእ ነይሩ ሓያል እዩ ነይሩ ስለዚ ወላታ ይብለይን ግና ዓቐበትን ጎልጎልን ድሒ ቤኒ ኮይኑካ ፅቡቅ እዩ ትኸይድ ዋ ሕጂ ምናልባት ፍስሓጼን ኣብቲ ኣርኪበሎም ዝበልካናቶም ናይ ቀደም ተቐዳድንቲ ብሰፊሑ ክነግረኩም የልካና ግን እስከ ቁሩብ ትዝክሮ ካብኣቶም ስተዕልለና ምናልባት ቁሩብ እስከ ከምዚ መተሃራርፍ ይግበለና እቲ ኣርኪበሎም ዝበልካ በዓል ገርስገር ወልካፍስ ሓውኸና ብርሃን ሽሙ ደቀ ማሓረ እዚ በዓል በርበረ ድኮይኑ ካልኣይ በርበረ ሓያል እዩ ነይሩ ርዝገር ሕጂ ምስ ንዓይ ከመይ ገይሩ ማሃረኒ ነይሩ ከምዝግበር ይብለኒ ነይሩ ምስ በርበረ እኳ ማዕዶ ጥራይና በር ኣይ ቆረኮ ንዳሃር ኣብ ምንኩ ግና በዓል ሳምሶም ኣራዛድ ክፍሉ ምንመክለከ በዓል እዚ ገረማርያም ብሃብላ ብዙሓት ብዙሓት ወላይ ሰባት ወላይ ሽሙ ስቆተሎ ኣብ ዕዳግ ሓሙስ ክጠትኸውን ፀጋይ ሽባቱ ተባሃለ ሓያል ተቀዳዳማይ ነይሩ ኣብ ሽዱሽተ እናበልዎ ካዚ ንሮምፐር ተሽሙ ኣብ ኣስመራ ተወልደ ስስዕሮም ነይሩ በርበረ ምስ ከደሞ ድሓር በዓል ፀጋይ ፅዒርዎ ሓደ ምዕቲ በቲ ጥልያን እቲ በዚ ተካየደ በቲ ጥልያን ካደ ኮይኑ ምስማሮክትት መስ መራኸብና ኣብዚ ካል መፂኒ ነይሩ ፀጋይ ስባት ብሓያል ነይሩ ብጣዕሚ ንስብካ ፀጋይ ስባት ካ ማይ ክንዲ ነይሩ ከምዚ ግርካ ክብል ኣልናምንቲ ትግብርካዮ ከምዚ ግበር ኩሉ ካብላዕ ከምዝተይ ንሶም እንታይ ሽ ንሶም ኣረዶምታይ ቀደምሮናይ ጥልያን መንመክሉከ በዓሊ ገረላሰ ሽሙ ሽሳ ነይሩ ምስበዓል በርበረ ኮይኑ ወረ ምስ ሕጂ ስብሽነታ ያርየለይ ሰለሞን ባየ በዓሊ ገረመንደም ኣራያ ነይሩ ሎምዞም ካሕሳይ ውዱስ ኮልራይ ነይሩ ወንወክለከ ክንደይ ዝረሳዕናዮም ኣለና ክንደይ ተዓዳደምቲ እዮም ነይሩ ክንደይ እቲ ግዜ ነበርዎ በዓል ገረመጅን በዓል ሎምዞም ካሕሳይ ሓያላት እዮም ነይሩ ስለኾኑ በየ ኣነ ሶም ከም ሶም ጎይ ነይረ ሶም ሽለታ ኣረጊ ብሽለታ ገይረ ዋላ ሕጂ ኣብ ጎዳና መሬት ብሽለታ ዝሰርሕ ሓደ ምዕዲ በዓር ሽለታ ስኢነ ንግረይ ከይደ ኣብቲ ላዓሊ ብሽለታ ኣንቲ ረኺበ መንጢለ በዓ ገይረ ከይደ ኣይናሓሳይ ሽዑ እንታይ ኢሉ ወተርባዕተ ድሕለል ተቀዳደዋይ ኣጠቅዕሉስክኖታዓር ሽለታ ዓርዮምለይ ሽለታ ይካ ንወስ
ትምህርት ዋ ይ ከስለ ራሓድር ነራ ኮይኑ ከመይከመይና ክርሳይ ምግቢ ከመይ እዚኣ ተሕዝና ከምዚኣ ዓርጋናነ ሰውቶ ነረ ዋላ ኩሎም ፈልጥ በዓል ወዲ ሓይሎም ኣብ ወዲ ሓይሎም ፈልጥ ፀቢ ኩሎም ፈልጥ በዓል ብሳዓፀ በዓል ባሪ ሕጂ ምናልባት ቀፅል ድሓንታደሳወኪን ዓይነ ተቀዳዳማይ ነይሩ እዋ ሓዊ መሓሪ ሕጂ ካብ ቴሪ ናይ ኤርትራ ስዒሩ ነታ ድሪትታ ጋንተባንተ ኮለና ንሱ ኮይ ነራነ ሕጂ ሓቂ ዘረባሓሽ ገድበኒ ነይሩ ብርከ ንሱ ኣለና ኸይኖ መለስ መራና ሰዓዱ ኣቲ ኣብ ዓንዲ ንምለስ ዝሓረ ዝወድስ ከመይ ገርኮ ከምታ ንሱ ኣለና ምንቲ ትገብር ዝሓሩ ንሱ ኣለና ምንቲ ኸይደ ክልተ ምዕቲ ኣስማያ መፋሲት ናይ ፍላ ሓማፅን ማልያ መንሳዕረ ኢሎም ኣነ ስዕረ ባሓር ስቢኢል ኣለኖ ኣንኮረኻ ስዕረ ንዓቐ ፅቡ የርኸ ነይሩ ፅቡቅ ጣዕሚ ሕጂ ምናልባት ንተቀዳዳማይ ወልደ ሚካኤል ኣስገዶም በርበረ ጠቂስካዮ ሓያል ተቀዳዳማይ ከም ዝነበረ ነቶም መወዳድርቱ ጥልያን እውን ስዕሮም ነይሩ እታ ሽም በርበረ ትብል ሽም ብምንታይ ኣወፅያቶ በርበረ ሽም ምስ ኣስገዶም ወልደ ሚካኤል ሕጂ ንስብ በርበረ ድበልዎ ሓያል እዩ ነይሩ ብጣዕሚ ወላታ ክኾን ከሎ ጥርር ብላ ዛብ ሽክለታ ብጣዕሚ በርበረ ውፅኦምሉ ሸው ፀጓ ላምን ውፅኦም ኣብ ኣስመራ ዘገነቲ ካምቤናቶ ተግበረሉ ኣፀቢያ ሸው ጥሪኢ ነይረ ማእሽቲ ነርና ገረዝ ገር ንሱም ተሪፎ ምስጥልያል ሕጂ ገረዝ ገር ኣብ ጎልጎልን ኣቁሉ ብርቶዕ ድኸይድ ሓያል እዩ በርበረ ኣብኩሉ እዩ ድኸይድ በርበረ ኣብኩሉ እዩ ጥልያን ኣብ መመዞም ጥልያን መፅኡ ኣብዛ ናይ ኪነማ ኮረቸሮሰ እፅኣኒ ዳሳካውን እዛና ባመኩልከ ማይጃሕጫት ወር ዘላ ኣብኣትና ጓርዞ ነይሮ ናዛናናይ ባርክ ኣንሱ ያሰካውር ገለ ይበሃል ባርካው ዓፀሞ ና ኩላ ፅርጋሲ ዓፀሞ ንበርበረ ፅርጋ ዓፀሞ ሕጂ ነዛ ምሽለታ ኣብ ብዙንብዙ ጥርኣብሉማ ሰብ ጥሩ ከይዱ ሞላታ ስዕርዎ ሸኡ እዚ በርበረ እዮ ፀሙ ባስ በርበረ ዲካንተ በርበረ ዲካንተ ማለት ጥያን በርበረ ባሳ እቲ ናይ ኣስቶሪያ ክነግረካ ናይ ኣውስትራልያ 84 ንኸትሉ ኣስመራት ሓርዮም መስም ተስፋይ በርበረ ብዙሓት ከይዶም ንኣዲስ ኣበባ እዚ በርበረ ኣሎ ከምቲ ንዕና ዝግበርናዮ ናዝሪ መርሶ መርሶ ገዲፍዎም ዓቕበት ኣለኖ ዓቕበት ገዲፎም ኣብይ ዝሪ ክትምለስ ከለካ ዓቕበት ኣላ ኣብኣ ገዲፎም በይኑ መፅ ኣሎ ኩሎም ገዲፎም መፅ ኣሎ ሕጂ ግባትዮም ቀደም ሒዞም ንባፃራ ወላ ብኩዕሾ ወላ ብሽክለታ ካሸ በርበረ ንዓ ባናና ሙስክ ንካ ኢሎም ጥሩ ተበሎም እዚ ናይ ላንዝረወር ገይሮም ኣብ ፅቡቅ ተፅፉ ዘገበ ሽዑ እቲ ቆረሙ ተባዕለ ሓያል ሓያል ተቀዳዳማይ ነይሩ እንትና ንበርበረ ዓይ ምሰርክቦ ነይሩ ታወርሳ ምሳዕራ እጂ ንትዮም እቲ ቆረሙ ስዕርዎ ታወርሳ እዚ ባህር ንዕና ንበርበረ ወዲኦ ሞ ዓይኒ ከይድ እናተባሂሎም ከምኡ ዋላ ተፀውዑና ዋላ ተሓረወና ዓይኒ ከይድና ባህር ሓደ ክልተ ሳሂባታት መስብ ተስፋይን ከይዶም ናብ ኣውስትራልያ ምስከዱ ምስም ኣምሓሩኻን ኣርባዕተ ነይሮም ከይዶም ኣብ ኣውስትራልያ ሓቲቶሞም
ኣብ ኤርትራ መፅ ተቐረበማይሲ ጥጋንም ኖ በርበረ ተባሃለሲ ማርሰበድ ጥራብ ሽለታ ባህርካ ሰበጣ ብሉስ ካረ ጎፀ ይድሓልፍ ኣፍረይ ርእሱ ከምዝኣምሰለ እዩ ባህር ኣመስበሉ እዚ ጎረቡሩ ኣይ ከም ኣዲስ ኣበባ ኮይኑሉ ኣብኡ ጎረም ከዚ ነይሩ ኣይ ሕማቅ ኢሎም ገሮም ሓዚኑ ብጣዕሚ ሓዚኑ ኣበለ በርበረ ኢሎም በርበረ ከምዚ ንወድቆ ይመፀ ራእሞ ስጋዕ ኦሎምፒክ ሽሙ ሓሊፉ ነይሩ እዚኣ ንዕልፎዎ ነይሮም ካብ ኣስመራ ከምዚ ከይስዕረኩም ከምዚ ከምዚ ኢሎም ሶሪ በርበረ ካል ዓይነት እዩ ነሩ ኣብዛ ናይ ሴዳዊ ሽግሊስታ ነራቶ ኣብኡ ናይሽቲ ነርና ንርኢ ሰብ በጠቢልስ ኮሜሳ ሽሙ ንመፅ ክትሮካ ሓፋ ብልዎኖ በርበረ ንወይ ነ ኣብ ኤርትራ እዚ ከመት እምበር ክንደይ ምፍዓል ተቀዳደምቲ ዝፈትሮ ክንደይ ክንደይ ሽነታ ሽግር እዩ ረቦ ከቢራ ዓልካ ናይ ነበረን ሽዑ ገንዘብ ፀገም ደቂ ሓረሰብ እዎ ሕጂ ብቲ ብሽክለታ ከምዝበልካዮ ከምዝበልካዮ ፍስሓጼን ኣብቲ ናይ ብሽክለታ ሕፅረት ነይሩ ድዩ ገንዘብ ኣይነበረን እቲ ብዛዕባ እቲ ልምምድ ምስ ገበርኩም ወይ ውድድር ገይርኩም ምስ ወዳእኹም ከከመይ ነይሩ እቲ ምግብኹም ይኹን መስተኹም ይኹን ከምዚ ናይ ሕጂ ተማሊኡ ዝቀርበሎም ዘይኮነስ ከመይ ነይሩ ናታትኩም ተበልብ ብሓንሰብ ኣለካ ዶ ንበኣል ግና ፍቅሪ ነይርና ከም ምስትርያም ዘለዉ ቁርሲ ሳም ገለመሉ ቁርሶም ገብሉ ኣና ወ ኣነ ከዚኣ ሽናለሰንፍር ሓደ ቅርሺ ለኒ ገለመለ ግና ናካሳ ሚክኤል ና ሻይ ነይሩ ሻዓልፍል ንብልዕ ኣባ ከምነስኸ ባሕር ዘለዎ ከፍ ዳደብላቀና ሻይና ሰቲና ንገዛና ንኸይድ ገዛና ንውሎ እጠ ነበልዓኻ ባስታ ጎጎ ነበልዓኻ እዩ እስ ተቂምለካ ትጎጎ ነበረ ወርሰ ንሕስዕርና ኣብ ርኢና ወስትና እንዳእሊ ሰዓርና ከም ባስታ ሻይ ገልመለ ፀባ ገለመለ ኮፍልና ፍኒታ ወዲ ኣርባዕተ ኣብ እንዳ ማርያም ሲ እንድሕር ፅቡቅ ክውዕል ኮይኑ ወይ ክስዕር ኮይኑ ሲ ኣብቲ ድኻሙ ማይ ይሓተና ነይሩ ማይ ነፍሰሉ ነርና ይብሉና ነይሮም እሞ ብዕላል እንድዩ እንታይ እዩ ነይሩ እቲ ምስጢር ናይዚ ሃፋሰ እፁ በረኻ ስለ ዝሎምዝጋና በረኻ ዝኮይ ትኸይ ኣብቲ ሽርክቶ ኣብ ርእሰይ ማይ ና ኮይኣሉ ፍረስ ከመፅ ማይ ክዕበሉ ርእሰይ ማይ ድ ኣይ ታይብሎ ተቀዳዶ ማይ ካይ ትክዕብሉ ርከ ማይ ከይደ እየ ባስከስካ ተገይረሎም እዩ ኣዶም ዕልቲ ዚ ኣሰውዕኩም ሓደ ሰርገንተ ናይ ዝኮና ይ ወዲ ኣርባዕ ዝባና ስቲፋኖሽ ማይ እንትፈት ተብሎም ሰኪ ክር ኩላካናይ ጠልቅኒ ነብሰይ ወላሳእነይ ዘሎ ክልእቲ ካይ ትቀውሉ ካሰበይ ከካይ ትቀውሉ ካይ ትቀውሉ ወላሳእኒ ዘለ ወላክዳእነ ዘለዋ ዘር ማይ ዳዕከኦም ዘይና ወፍተይኒ ድብል እ ማየ ድብል ኣብካ ኣብ ገዛ ፅቡሮም ንቅርስ ማስ ካልእ ኣይነበረን ተካልካ ከን ባናና ቁሩብቲ ገ ትማል ኣብ ጅባካ እሞ ማይሲ ከምዚ ናይ ሕጂ እዋን ዚ ዶፒንግ ዝብልዎ ሓይሊ ዝህብ ኩልኩል እዩ ዶፒንግ ምውሳድ ኩልኩል ኢሎም እንዲኦም ዝኩልኩሉ ሕጂ በዓል ዩሲኣይ ሕጂ ማይሲ ከምኡ እዩ ነይሩ ንዓኻ በዓል ካሕሳይ ሚካኤል ክልኩሉካ ነይሮም
ጋንታ ዶሊስ ኣሰርቲ ዳ ናይ ዙር ኤርትራ ብጣዕሚ ፅቡቅ ኣብቻ ስል ስልጠነና ኢሎ ኣርመሾካና ናይ ደቡብ ሓቲቶምኒ ባባዮም ከይደ ምለሰ ስድራ ሓቲ ከይድ ፅቡቅ ኢና ነራካ ስጓድራ ኣሎ ስእልታት ካና ኣሎ ኩሉ ዋላ ናይ ቀደም ስእሉ ኣሎ ኣብዚ ሎ ናይ ዓትያን ኣሎ ኩሉ ሻኒ ገለ ኮይኑ ኦፐሬሽን ገረ ብርከይ እምበር የማናይ ብርኪ ስባር ኮይና ፀኒዓ እጅ ድዓር ገዲፈ ንቅስ ዘብሽነታ ጅምረ ኣለኹ ግና ሰምብሪ ዞም መሰተይ ምሰም ኮይ ነረ ብጣዕሚ ፅቡቅ ኣብዚ ጎልጎል ኣይትክሎም ኒኻ ብጣዕሚ ኣይትክሎም ኒኻ ጠ ዓቅበት እያ ፃወት ኣለኹ ዓቅበት ኸይድ ሰሎት ሎ በዓል ኮብ ዝኮዙ ዝነበሩ ኣብኡ ኮርሳ ገርና ኣብዚ ሮምባርድያ ኩሉ ጅረ ገርና ኢና ፅቡቅ እታ ምናልባት ኣብታ ብሽክለታ ዝነበረት ካ ክመልሰካሲ ጀጋንታ ከዓ ክንሓቲ ከለና እታ ናይ መጀመርያ ብሽክለትኡ ብዛዕባ እታ ናይ መጀመርያ ብሽክለትኡ ክዛረብ ከሎ ንዓኻ እውን ይጠቕሰካ ነይሩ ወዲ ኣርባዕተ እንዳበለ ሞ ከመያ ነራ ተዓላል ከመያ ነራ እታ ናይ ጀጋንተ ዘምፃ ብሽክለታ መጀመርያ ድሓርቲ ናታትኩም ዝነበረ ከመያ ብዛዕባ እስከንገረና ንሱ ኣብ ዋዕስመራ እኒኦም ሰራ ነይሩ ሕጂ ንሱ ትፈዞናተ ዩ ብዛዓርካ ኣብዚ ካርሸሊ ችሊስታ ኩቶም ሽሙ ችሊስታ ነይሩ ኣብኡ ሰርሕ ነይሩ ብሽለታ ሓፅፈለይ ነይሩ ኣብ ቆስታ ኣለ እዚ ዘይቲ መለተታይ ወእና ትወክል መብዛ ሓሰን ሽላሻይ ነይሩ ኣብ ሳዕተሪኻ ተወላሽ ነበል ኣራይ ሰዓር ባልያ ክልተ ቅያር ነይረናኒ ልካ ኸውን ባልያን ብኣንቶሎጅኖ ምታንተን ኣይርከብ ኒኻ ጥላ ንወፅ እቲ ሓንቲ ማዓይ ምስሞ ምታንታ እቲ ሓንቲ ቀምዕዎ ብኣንቶሎጅኖ ሂበ ምሽክናይ ዝኸየለስ ሂበ ሕጂ ባዕለይ ኣሌና ነገር ባዕለይ ምህሮ ነይሩ ከምዝግበር ከምዝግበር ናብልኮ ወዲ ፅቡቅ ኮይኑ ኣብ ምሳና ስኳድራት ባሕርታ ብሽክለታ ዶሳ ስንድዋ እዚኣ ናይ ባሕሪ ሽማ ነይራ ሓንቲ ያንኪ ኣብና እዚ ናይ ኣይታ ያለኛ ነዘካይድ ክሶ ሽሙ ባር ኣቦይ ለ ኣስጌራ ሂናዮ ፅቡቅ ኢሉ ክሳብ ጀሚሩ ነሩ እጂ ኣይኸላ ነይሩ ምሽለታ ናብ ወደቀ ናተሰየ ዓድ ከምዚ ኣጆ ከምዝግበር ከምዝግበር ናብኩ ፅቡቅ ኢሉ ኣብ ምስ ብዕር ዓመት ገለ ክልተ ዓመት ምሳና ምስከደ ምስለና ኖ ኣብ መንጎኡ ጋንታ ዝማራዊ ስጋቶ ፅቡቅ ኢሉ መድሽቃኒ መንሽኒ ኣጥልያን ሓደ ጥልያን ነይሩ ወዘራት ነይሩ ብጣዕሚ
ኣብዚ እንዳባርዋ ናጡም ጥሩ ኣባፃፅሕ ነይሩ ሱኑ ጥላን ነይሩ ከምዚ እንዳባርዋ ንሱ ዓባይ ማኪና ነይራቶ ፎቶ ናቱ ነይሩ ፎቶ ነይሩ ኣፅልያ መስሉ ረይ መትዕድል ረይ ኣፅልያ ከይዱ መወዳእታ ውድድር ኣብ ኣስመራ ቅድሚ ምውፃእካ ኣበይ ካ ተወዳዲርካ? ኣበይ ቦታ ወለስማኳን መወዳእታ ቅድሚ ካብ ዓዲ ካብ ኤርትራ ምውፃእካ ሲ እታ መወዳእታ ውድድር ዝገበርካ ኣበያ ነራ ኮርሳ እወ እታ ኮርሶ እምበር ኮርሶ ሲ እቲ መወዳእታ ኮርሳ ጌርካ ዝወፃእካ እያ እወ ኣብዚ ደቀ ባሓደ ገርና ኣብ ስመራ ገርና ስመራ ስዕርና እታ ኮባ ችታ ዝማራ ታልሜ ዝቀዳማይ ካላይ ወዲ ሓይሎም ኣይኮምስ ንግጥዋ ነይሩ ኣፍሪካ ነራ ነሮም ሓያለ ሸቡ ብርታ ዝተቀዳዘምታሃን ነይሮም ኣብ ሸቡ ኣጥልያ ነይ ዋሰን ኣጥልያ መውፅ ሰብዓን ሰለስተ ነ ወፅ ኣጥልያ ወ ዕጅብታ ኣብቲ ኣብቲ ውድድር ክግበር ከሎ ብሓልፊ እዚ ቀዳማዊ ሚኒሊክ ወይ እንዳ ማርያም ንብሎ ግዜኹም ዝነበረሲ በዓል ካሕሳይ ሚካኤል ተካይድዎ ከለዉ መዓት ወፈያታት እንዲ ነይሩ ንሳ ከዓ ቲፎዞ ስለ ዝነበሩካ ብዙሕ ወፈያት ትስዕ ነርካ ትኾኑ ኢካ እዚ ኩንታል ፃዕዳ ጣፍ ወይ ከዓ ኩንታል ድንሽ ኣስተውዕል ተቀላላማይ ወዲ ኣርባዕተ እንዳተባሃልካ ሞ ብዛዕባ ስክዕልለና ከመይ ነይሩ ሕጂ ንብሎም ካዕሳይ መሳይ እንዴት ነይሩ ልኛኖ ሓደ እዞም ተጋሩ ሓደ ቅሻ ጣፉ ብልዎ ጥሕሎ ብልዎ ሓደኻና ምፅኢሉ ሓዲ ዘርሆ ይበካ ኣለኹ ኣቶ በራ ዓጋመ ንልምለም ካዕሳይ ሎሚ ተስዕርካ ሓደ ደራ ይበካ ምንኳ ቆፅርቲ ተኮነታ ደረሲ ስርሒት እያ ናይ ዓድና ኢልዎ ኣብቲ ወርታት ኩሉ ዞም ዝሕቡ ገርም ሕጂ ጥሕሎ ንዓይካን ፍረዝጊ ዝበኩሰደ ነበረ ቁርጥዕ ናይ ኤርትራ ጠል ሂብኒ ሓደ ወዳሕትነ ድመን እዩ ግራት ይበካ ኣለኹ ኢሉኒ ኣመቁለካ ስካርባ ውሉ ገለ ውሉ ገንዘብ ክደፍ ገንዘብ ልሕሊ ሕጂ ኦፌርታ ውሃበካ ከሎ ፀወታ ኣተርያ ኣለካ ከምዛ ነባጊዕ ተኣኪብካ ምካጣ ይፈትኒ ና ስለዚ ብይሰብትፈትወ ዋ ፋሕፋሕ ደብሎ ፋሕፋሕ ሳዕርኩ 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 ከመ ፀወታ ክርያ ኣለኒ ምስቶም ቁርሲ ምሳይ ሎሚ ፅባሕ ቁርሲ ምሳይ ገለ ዝብሉካ ትኸይድዶ ነርካ ምስቶም ትፈዞ ቁርሲ ትበልዕዶ ነርካ ከም ስርዓት ቁርስና ምስሕና ነይሮም ነይሩ ኣብዚ ነካዕሳይ ድላውዮም ዘለዉ ኢሎም ቁርስና ኣብኡ መፅኦም ቁርሲ ከፍሉና ከመይ ብርኩ ነይሮም በዓል ሳምሶን በዓል ካዕሳይ ሚኬል በዓል ገብረገርግሽቡ ድማ ይበላ ሽቡ በዓልቶም በሪኖ ቤቱ ምስኪናይ ሰምሰምካን ቤቱ እንቋሽቡ ሰብ ሓያላታት ብዙሓት ብዙሓት ካዕሳይ መስጉን በዓል ኣብራ ስድስቱ እዚኦም ናይ ብሽክሌታ ነበሩ ቀዳሮም ነበሩ እዮም ረሳዕኹም ሽቦምካን ብዙሓት ኣለዉ ስለዚ ኣብኡ ናሕ መፂናሲ ባዕሎ ወለ ቅርሲ ድሕላቶም ባዕሎም ክከፍሉ ተመራዕቲ በዓል ካዕሳይ ሚኬል በዓል ሳምሶም ያሱ ሽሙ ነሩ ያሱ ያሱ ባርያ ብጣም ንኩለካ እየ ፍቅሪ ነሩ ፍቅሪ እንታይ እዩ ፀወታ ነቲ ፀወታ እቲ ቁርሳ ሰብ ማዓርግዎ ነበሩ ተመርዓት እዮም
ባለ አንደ ማርያም ዛት የለም ማለት ነው። ወጋቱም ላይ ከደም ተቀዳደም ተነበሩ መስሉና ነው አልተካስ ባቱ ተሰማ ነው ተሰማ ወርስካዶ ቻደሰታ ቻደሰታ ወላ አብዙ ወላዶ ዛት ወላዋ ወምራ ወራለ ትሬዋ አሰለ ለምስ አብቲ ወሐሳ ቆፍሎም ሻይስቲ ايوه العدم انا اللي اخر شيء لازم نكون انا عشاستي قال لي انه يروح هذا نعم بالضبط بتاع بلاطي خطر ها بتاع قرات توهبت كاخه اوفرت انا بحق ابي اتوهب امه هو هو حكى والله انا توهب بالدزن ال ستار وار صراحه ما اسكر ولا ما بيقولون اخر طاقه غير ها ها بس هو غير بابه صار كان جزم غير صرت عشان اسرع شيء نيت غشي تمام انا صار عشان صار شوف جبوتي تكلم له ها مش صوت له هون كان تمام شيء عاوزه هو شو خلونا نرسل له طعم غورين يا بحرات سمعت يا راقي لك اصلا محجر اجي تغسل ليتي سي عدم ارتسي واتساني جيغان تسي احساب كلنا ساعات كل تغسي تزاقع وقع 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 قبل هون سوالي لا تتلقي دي بدا دولك قال اي مريش تفجير هو تلا ربك هو قاي ورد تبش لتها هو تبال قاي ركب هو قاي ركب هو انا مزعان هون تزيان قصير تقول لك شونا وينا مغيب زور عادرنا اقول اسمنا السبيتالي كرا فياد كرا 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 شروسة العالي كرا دازانا دا كرنا بالعالي داماريهم كرنا ليت بانقس بونو السبيتالي ليت غينا ليت جسام نمش سرقا طوع واعلي سدو سبب شو رشي نيرو سرقا برا خلور كلا شو كم حرا ترامني قلبت حدان ملس اقول صراحنا انا قلنا انا وصراحنا انا روي فتفتي ثاني حبوب صراحة يسرعوا اللهم انت قيرون وصعهم اللون شريطة اي حاسو كتاونتي حاسو ثاني حاسو كله قرصهم عقو وانت ما تقول لها قال غير غير يوم سولو ما دكسي قام فرحت له اخذ الزلا هو اسمع انا انا وين مول ده مش اللي تحكي مول ده لو تعالى جيت عشان سنه استحيله من زمان يا رب ها كما بالله يوم كان ما يوم شو عاد شو ما تغير عيال حيين يرو حيين يرو تعالى دبت هاي رتران ورقه دم تعالي رب تعالي بتاعني قم أنه مش لفا السام وقرطه بتاعتني رب تغنيتني رب قبيل قبيل مات انت ايه مش لتعالي قايزي فلا شاتني دليل يا نبوزي وقدر واقع عائلني واقع سر ماشروا وتشيحت المحامقات كتش كل تشيحوه
ተጠልልካ ገዛ ዋጎ መርክብ ተሻዕዳ ምሽክለታር ኣብኩሉ ሸዑ እንታይ ነይሩ ትበላሩ ተባህለ ነይሩ እዚ ትበላሩ እንታይ ትገብሮ ከፊትካ ፈትሕኻ ውሽጢ ካለባለርካ ኣሎ እቲ ካለባለርካ ኣሪኻ ምዕነቑ ኢሉ ንስካ ትሰፍየቲ ሰፊኻ ኮላ ጌርካ እዳቱ ኮላ ኣሎ ትሸርክዮ ተልግቦ ክንደይ ትገብ ኢሎ በልኩማ ሽ ነገሮሞ ካልእ ዓይነት ደይወፅ ናይ ኣለ ኒሎ ተራቀቀውን ይብ ትበል እ ወ ሕጂ እቲ ምናልባት ኣብቲ 2005 መፂኻ ነርካ ንዲኻ ነቲ ዙር ኤርትራ ተሳቲፍካዮ ኣነ እውን ዝከረኒ እዩ መፅ ከለካቡ ነካይድ ስለ ዝነበርና ሕጂ ከመይ ረኪብካዮ ከመይ ተወዳድሮ በቲ ግዜኩም ዝነበረ ውድድርን ድሓርቶም ኣብ ዙር ኤርትራ ዝወዳደሩ ዝነበሩን እቲ ዓቕሞም እቲ ዝነበረ ንውሓት ናይቲ ውድድር ሪኢኻሲ ከመይ ተወዳድሮ ብጀካ እቲ ንዋት ገዲፍካ ከም ዝበልካዮ ተን ብሽክለታ ግዜኹም 2,000 ቅርሺ ከተውፅእ ከም ዝበልካና እዩ ዓቐበት እዩ ነይሩ ከመይ ኢልካ 2,000 ተውፅእ ሕጂ ግን እቲ እንተን ጋንታታት እየን ዘማርኣሎም ኩሉ ነገር ብሽክለትኦም ተማሊኡ ምግቦም ኩሉ ተማሊኡ ግን እቲ ዝገብርዎ ነበሩ ውድድር ከመይ ትዝክሮ ከመይ ረኪብካዮ እቲ ዙር ኤርትራ ባዕሉ ፅቡቅ ነይሩ ግና ኣሎ ምስ ለካ ዲፈረንቲ እዚ ምሽክለት ኣለዎም ኩሉ ተራታ ገለመል ኣለዎም እቶም ተቐዳደምቲ ናይ ከደም ሓይሊ ብሓይሊ ዝኮዱ ነበሩ እዚ ብሽክሌታ እዚኦም ሕዝቦሲ ንረቋውቆ ምስ ተወዳደርዎ ኣቅሓቅ እ ነይሮም ሕጂ በዓል ገረመድና ራሽ በዓል ኣንብሎ ማርያም ሰሊሕ መሶላ በዓሊ ለምለም ካሕሳይ ሰሎሞን ባየ ታምክለከ ተቀዳድምቲ ሓደ ቴድረሽሙን ወረካድ ሕጂ ሓያል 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 ነይሩ ኣበይ ሞ ሕጂ እዚኦምዚ ባሓይልዮም ብከዱ ነይሮም ባሊ ሽንቲ ሜዳ ከም ፅቡቅ በዓል ታደሳዋኪል ሕጂ መስፊድ እዛ ነይሩ ንሳሊም ቤኒ ይኸን ስዕርዋ ሓያል ተቀዳደማይ ነይሩ ካብኡ መሃር እዩ እዚ ክርሳዕ ይብሉን ካብ ሉ ምስዑካን ነይሮም ሽለታሲኢኖም ተረፉ ሰራ ሕጂ ጎሮሞ ሽሙ ነይሩ ሓደ ኣብዚ ከባቢ ዓዱ ሽለታ ሰሎሞን ሽሙ ነይሩ ካልእ ናይ ገጠባንቲ እዚኦም ከም ሓቡ መልዑ ነይሮም በተን ምሽክለታ ድሪት ጌርናሲ በቶም ብኮርሳ ዝኮዱ ንዕዞም ነርና ብድሕሪኦም ፅለሉ ነይሮም በዚ ምስምሕቲ ናናሕና ቁርሰ ኣልና ምትን ገብር ነ ድሌት እዩ ብሓይለ ዝፊ ድሌት ናይሎም ዳ ተፈትሽትን ዝፀኒዕዎም ፈሽሽ ፀኒሕዎ ብሽክለታ እዚአን ሕዚ ሽዑ ከመይ ሓያላ ተክዳዘምቲ ነበሩ ካዙ ዘለና ረሳኹም ክነይሮም ክንደይ ክንደይ ኣለው እዚኦም ንመቱ ገሊኦም ኣለው ግና ክነት ነይሩ ክነት እጂ ካብቶም ፍስሓጼን ካብቶም ቅድሚኹም ዝነበሩ ዘርከብ ካሎም ዝነገርካና ንፉዓት ዝነበሩ ሲ ምናልባት ካብኣቶም ሓደ ሰብ ፀዋዕ ሓያል እዚ ተሓየለ ተቀዳዳማይ ነይሩ
ተበልኩ ኸ ንመን ትፅዋዕ ክስታይ ኣሎ ሕጂ ኣራዛር ክፍሉ ሓያል ተኸዳዳማይ ነ ኣራዛር ሕጂ ቁልቁሎት ኣይወረድ እዩ ግና ኣብ ዕብለት ንራዛር መይ እንዳሓልፎ ባሳ ሓፊ ልምዘወራ ሽቂተ ሕጂ እንዳመክለካ እዩ ኣብዛ ናይ ሓልሓለ ክንመፅእ ኮለና ንመንደፈራ ክንኸይድ ንኸይድ ኣለና ኖ ዕልፍ ኢለሲ ቆሪዶ ካብ ሽክሌታ ባዓሉ በዚ ሓደ ሚክኤል ኣሎ በዚ ሓደ ማርያም ኣላ ተሳሊኑ ሓደ ማርያምን ሚክኤል ሎ ሓጎስን እዩ ዳለካ ስሕቕናያ ዶ እንታይ ዝገብር ዘሎ ኢላ ስሕቕ ኣብ ሽክሌታ ወር ዝዛኽ ከታ ሳሎ ተከብሮ ኣሎ ኢልና ንደፈራ በፂሕና ክመፅእ ናብዚ ሽከት ፋሕፋሕፋሕፋሕ ኣብላ እሱ ሞታና ሰለስተ ርባዕተ ምስ ወፂና ኣሉ ጉርፎ ፋሕፋሒላ ተሪባ ኣብዛ ናይቲ ንዋ ኮለቻ ረሳ ካብኣ ጀመራ ኣቅበት ስስዒርዋ ተቁርሳ ንኣቅበት ከይ ንበረ ንስ ሓያል ንዕዶ ንዕነ ውለ ማርያም ነይሩ ሓያል ሕጂ ወላታ ቁልቁል ኣብ ጎልጎል ኣብ ኮርልከ ዓቀበት ክመራዛር ኣይኮነን ረዛር ለየነ እዩ ረዛር ክፍሉ ባዕናሃየለ ሳምሶም ሕጂ ሳምሶም ኣብ ጎልጎል እዩ ዝኸይድ ሓያል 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 ባስታ ከም ሓንቲ ማኪና ይኸድ ሳምሶም ዝራት ጉልቦት ኣሎ ገበ ኣሎ ምና ዓቀበት ኣይክድ በዓል ገርመድን ገርመዳራ ሕጂ ቁርቶ እዩ ነይሩ ኣብ ኩሉ ትኸይድ ሰሎሙንካ ሕጂ ዓቀበት ፅቡቅ ከይድ ሰዓት ነይሩ በዓል ፍስሓጼን ዘረዝ ሕጂ ኣብ ኩሉ ዩ ትኸይድ ፍስሓጼን ዘረዝ ቁልቁል ዘሎ ኣላጉልጎል ዘሎ ኣላገለ ዘሎ ንፉዕ ብጣዕሚ ተቀዳዳማይ ፍስሓጼን ዝበይኒ ኮምፕሌት እንታይ ነ ብጣዕሚ ካልኦት ከም ድረስ ዓነዮም ኣሎ ክንደይ ነይሮም ክንደይ ዓልቲ ድረስ ነይሩ ባዕሊ ገረዝ ገር ተክሉ ቀት ኢሎሙ ኣዲስ ኣበባ ነይሩ ኣብዚ ምስ መፀ መዲሕ ትሕግዝካ መፅካ ኢሎም ስማኪኑ ወሲዶም ኣብተስበቆት ኢሎሞ ወይዳ መሰሊ ወዲ እንታ መክለካ ክደይ ጠፊዮም ዮም ኣዋና ሙሴ እዛዝ ከ ምናልባት ዝቀልጢፉ እዩ ንኢትዮጵያ ከይዱ ኣዲስ ኣበባ ሙሴ እዛዝ ኣ ሻ ከይዱ ዳሕሪ ኣዲስ ኣበባ እታ ሱሳና ኣርባዕተ ሙሳና ኮርሳ ገይሮም ዳሓር ኮርሳ ምስ ገበረ ኣበይ ካሰና ንዓላና ዋላ ናይ ትግራይ ዋላ ናይ ኢትዮጵያ እቲ ቁርቱዑ ናይ ኣዲስ ኣበባ ካምፒዮን መለሰ ተባሃለ ታሽሙ ገይሮ መፅዩ ምስተረፈሲ ማኪና ስሒቦም ኣምፅም ባህላዊ ንፋሲልኪ ፈልጠ ዲ ኣዲስ ኣበባ ንፋሲልኪ ንከተማ ክናቱ ኣባ እጂ በዓል ገረዝገር ተክሉ ኣዲስ ኣበባ እዩ ዝነይሩ እዚ ተሰሓይቡ ማኪና ገለመለ ኢሎሞ ነካቸው እቲ ነይሩ እጂ ምስሓፀን ኣፀጋዕ ምስሓፀን ርእስ ሓያል እዩ ኣፀጋዕ ኣቢሉ ማርሻበይ ሸለዋ ኣቢልዋ ሃር ኮት ኮይኑ ናሕናና ነልሕና ኮርሳ ጌርና ተጣፊና ናይማ ነሳዕለ ኣላ ማለት እዩ 150 ኪሎሜትር ስለዚ ኣነ ሽዑ 200 ኪሎሜትር ርበይናይ ገይረ ንዓይናይ ዝቀተለኒ ትራፊካ 5-6 ኪሎሜትር ርበይ ተጥፊዎ ኣብ ካልእ ፈሊጡ ኣድማስ እቲ ረሎምዲ ክትኸደ ኣድማስ ሽቦ ርስዒልካ እሳይ መፅኡ ሩባ ገዲፍናዮም ከድና እዚ ዓቀበ ነራ ዓቀበት ገዲፍ ከደ እቲ ዚ ትራፊክ ንስ ነይሩ ንኸውን ኣምስተቅበና ኣምስተወና ነይሩ ኣባሰ ድዮ ቀርሃና ናው ኣፅፊኒ ነጎፅ ቅርም ዳይ ባዕሎም እያ እጂ ኣብዛ ናይ ሽርኪታ ድገበላና 6 ኪሎ 6ዳና ንሕና ኩሎም በዓል መንግስቱ ባህሎ ትማሱ ኩሎም ኣብ 10 ዙርያ ሰኩሎም ክክልተ ሰለስተ ዙርያ ወሲዶም
ከይና ተሪፍና ኣነ ትፍራት ኢልና ክልት ንኩሉሽ ትስተራ ከይነ ደውልስና ሰ ጆርናሊስታ ነበረ ኢሉ ተፈራደምቲ ናይ ኤርትራስ ካብ ሓደ ኣንዋራ ተባራርሒቡ ከይዶም ሰብም ከዱሉ ኣብ ረዚ ተዛሪ ቴሌቭዥን ኣብ ኤርትራ ኮይኑ በረ ቴሌቭዥን ኣብ ኣብዚ እናዛዳዳይ ብጣዕሚ ብጣዕሚ ምናልባት ቅድሚ ወዳእናሲ ከም ዝበልካዮ ኣስፊሕና ካልእ ግዜ ክንዘራርበሉ ንዲና ግን ነዚ ዝካየድ ዘሎ ፌስቲቫላት ኣመልኪትካሲ እንታይ ተመሓላልፎ መልእክቲ ኣሎ ነዚ ናይ ሕጂ ዘሎ ወለዶ እንታይ ትብለና እንታይ መልእክቲ ተመሓላልፎ ማለት እዚ ደስታ ኣለዎ እዞም ናይ ሕጂ ባርስቱ ከምኡ ሓገዝ ክሕገዙ ኣለዎ ምሽልታ ንክስ ክሕግዞም ኣሎ ዋላ ህዝቢ ክሕግዞም ኣሎ ፅቡቅ ሓያላ ተቀዳድም ዝተፈጥሩ ሓያላ ተቀዳድም ብዙሓት ከም ዝረእኹም ማልያ የብሎም ግለ የብሎም ከመይ ገይሮም ጎዩ ተቋርፅዎ በር ሽለታ ተልቅዮም ገለ መለ ጅምሩ ርዮም ሓያላት ኣነ ክንደ ግዜ ማለታት ፅዒና ከይደ ኮባታት ከምቲ ሽቡ ነገረካ ካብ ነቲ ሓሙስ ኣብኡ ፅሐዮ ሓደ መልቲ ካላይ መልቲ ካ ትውኪተ ይብዮም ስለዚ ኩሉ ኣነ ከክለና ንሓጊናዮም ሞራል ኮኖም ብሓርካና ቶም ስኳድራድ የብለን የብሎም ኣውዳት ኣዋልድን ኣብኩልተን ኣዋልድከን ብዙሓት ኣለዋ ስኳድራድ የብለን ስን ሕጂስ ከምገርም ከም ዳኣብ ገዛ ነዋፃለን ክነብለለን እንታይ ሽሙ ክንገብር ኣለና ክንፀዕር ኣለና ነገር እንታይ ሽሙ ስለዚ ጥራይ ኣብ ኮትካ መፅቃዕ ኣይኮነን ተቀዳሎማይ ሽለታ ብዙሕ ነገር እዩ ዘድዮ ሽለታ ጥራይ ኣይኮነት ብዙሕ ነገር ዘድዮ ስፋ ኣለዎም ብዙሕ ኮርሳታ ፅድጋ ንድሕ ፅቡቅ ኮይኑ ተዓርዩ ኣብ ርሑቁ ፅቡቅ ኣለና ምንቲ ንድሕ ገይሩ ኣለማይ ንድሕ ረኪቦም ፅቡቅ ገይሮም ታት ገር ቀረባ ወፂሓ ምላስ ከምዚናይ ኣብዚ ናይ ሽከቲ ገለመለ ገለ እዚ ንክርሳብ ሰዕለ ይኮንካ ተቅረባ ኣለካ ብጣዕሚ ኣኹን ምዚኦም ኣውሮጳ ምዚኦም ክትኮይ ብዙሕ ፃዕሪ ክድልየና እዩ ብዙሕ መድን ክደይ ነገር ደድሊ እሞ ሰላም በለልና ሩሕስ በዓል ግብረልና ንኩሎም ሩሕስ ፌስታ ግብረልና ብሎም ኣራይፅቡቅ ሓራይ ፅቡቅ ፌስቲቫል ሕጎሰሉ ኩሉ ሓላ ሰላም ዓድና ንምለሰሉ ኣራይኣሜንኣሜንኮፍ ኢልና ኣብ ስመራሒና ስዋና ንሰት ኣሎ ኣራይ ኣክሊሉ ሓራይ ኣራይ ይቀኒየና መናና ወዲ ኣርባዕተ ተመሳሳሊ ፕሮግራም ካልእ ስፍሕ ዝበለ ኣነካይዲና ፌስቲቫል ከምዛስልታት ኣለዎ ናይ ኩሎም ናይ ቀደም ዚ ናይ ኣትልያን ወላ ናይ ቦሎኛ ኩሉ ኣሎ ቆልሕኻ ፌስቲቫልካ ከምዛ ናይ ቢንያም ዝገበረልና ናይ ማንቸስተር ከማ ዓይነትካ ክንደግም ኢና ብሓደ ከተማ ናይ ኤሮፓ ስለዚ ተዳሊካ ፅናሕ ኢኻ ክንራኸብ ኢና ኣራይ ባበል ኣራይ ኣራይ ዝኾነ ባዕድና ንገብሮ ንኸውን ሮ ባዕራይ
ፀገሩ ኣውሮፓ ኣራይ ኣራይ Oh,